بسم آب وولد ومنفس قدوس هادو أملاك آمين استخبركمن وقراتن حزبي እግዚአብሔር كما يصنحكم كما يالخم كما يمسئكم እግዚአብሔር أملاخنا كبرن مسغانان نعو يخوننا بزي قدوس علت أبزي قدوس سفراز لزي أكبنا كبرن مسغانان نعو يخون لومي النمهارو حدا عبي تمرتي كاب تنبيت يوناس معرف كلتا كفقدي كلتا زلئنا كنرئي انتاي زبلتي ارستي ناي تمرتنا كاب كرسي سيول زتسمع دمسي عزيز اقرم قال كاب كرسي سيول زتسمع دمسي نزي قال زي كمرز كله مستنعت وزلنا ناي نبينا نابنا نويه بمخاد እግዚአብሔር ከመይ ገርኹም ዝረድኦም ዕላማ ናይ ኣምላኽን ዕላማ ናይ ነቢይናስን ዝነበረን ኩሉ ንምርኣይ ስለዚ ካብ ከርሲ ሲኦል ዝተሰምዐ ድምፂ እቲ ቅዱስ ቃል እንታይ ዝብል ትንቢት ዮናስ ምዕራፍ 2 ካብ ፍቕዲ 2 ዘሎ በለ ድማ ካብ መከራይ እተላዕለ ናብ እግዚአብሔር ኣእወኹ ንሱ ከዓ መለሰለይ ኣብ ከብዲ ሲኦል ኮይነ ኣእወኹ ንስኻ እውን ድምፀይ ሰማዕካ ስለዚ እግዚአብሔር ኣብ ከርሲ ሲኦል ኮይኑ ንዘእወየን ኣብ ከርሲ ሲኦል ኮይኑ ድምፂ ንዘስምዐን نبي يونس لومي أملاخ نعين نعقاتكمن أب حاتيات كنودق كلنا أب حاتيات كميجرنا كنوز كم زلنا كميجرو سمعنا خمس خل أبزك على زينا نرئينا مالتيو لازم بارك أبتاز تنببت لنا قال 4 نقراتنا كنرئي أبتاز تنببت لنا تغسي 4 قالات كنوسينا قداميت نرئة أب كرسي أب سبباي بمخنيات سبباي نابخا أأوهو بمخنيات سبباي ناب أملخ أأوهو نسخة ملس الله نسخة ملس الله سلازي እግዚአብሔር أب سببنا خوينا خنصوعو خلنا أملاخ بسببنا جزي كما يجرو كسوعنا كم زخيل إن أنا الرجاجز مو ملسخم زلوا أملاخ كم زملسنا يا سالسيت دما كاب كرس سيول سوعخوها نسخة دما سمع كاني اعتبر ስለዚህ በዘን 4 ነገራትና ነሪ ዘን 4 ዘን በህይወትና ከመገረን ተሓሓዛ ኣብ ህይወትና ከመገርና ኢና ክንጥቀመለን ንኽእል ኢና ክንርኢ ማለት እዩ ስለዚህ በተቀዳመይቲ ክንከይድ እዚኣ ብምኽንያት ፀበባይ ናብ ኣምላኽ ኣእወኹ ኣብ ግዜ ፀበባና ናብ ኣምላኽ ንፅውዖ ክንደይ ኢና ኣብ ግዜ ራህዋና ናብ ኣምላኽ ንፅውዖ ኸ كندي إنا مبارد سببا كبهال كله بتناي أرثوذكس سببا كنريو خلنا بتفترو مقطعتي ترح زي كونس ثيرابي زبل ويدما ميديسن مدهانيت مالتي مسببك كابت سببا مدهانيت ناوني سلازي نزي مدهانيتنا زخونه بزي مدهانيت زي غيرنا تسببا خصبنا خلو املاخ قال نجر نعنا خطقم زخل أدليلنا خمزلو إنا نرئن نمهارن مالت مبار نبي يونس أبتي سلام كله أم مركب كله كمتي أبس أبابا مس آتوه ويدما أبشقر مس آتوه زسأليون أب أملا هاي زسأليون أم مركب كله زسأليون صلت هاي زسأليون انتهي رأى أبتي أبابا مس ودقه أبتي شعو جزيه ناتي دقيسو زنبره منفسو زبرابر سلا زنبره بزي تبرابره تسأ
كم ألارم خونه نتدقيس زنبرة منفس دما أتسأ ناب أملاخ بز مجد دما نا أملاخ كنسح كم زلوا أبكرس سيول كوينو كم زتنسح إنا نرئين مالتيو كالي يوناس كاب أملاخ هادمه أبس أبا أخوينو جن ناب أملاخ تملسه نا أملاخ صوعه أتمجمرتا ناب أملاخ كاب أملاخ كهدم كله أبس أبا أتون يرو أبشجري أتون يرو زيابير كساب كندي محرن رهرون كم زهون سلز فلد نتز تزاربو قال تتعيسون كيدون أبتستبالو من أختن خيد ناب كالقوتا خيد وسينو خويدجن أملاخ أب كله سلزغانه أملاخ ملو سلزغانه بزي مسارد دما أب سببو كله ناب أملاخ أملسه ناب أملاخ صوعه أملاخ دما أرحاولو نحنا أب سببا كن أتو خلنا أب شجر كن ودق خلنا صنعات كنا بصلوت ناب أملاخ كن سلخن كلالنا صلوتنا خصم عنا زغل أملاخ يزلنا نتي شجرنا ناب حاجوسن ناب دستان كيرو خير زغل أملاخ يزلنا لازم بقار سببا لبي نايسبات يخفت سببا لب نايسبات يخفت نبي يوناس كم تستبهله كلمة سببا كم تأب سببا خوينو كم تأب شجر كوينو زسأليو ناب أملاخ أيسألين أب كبد بحر خوينو كن ناب أملاخ سأليه أملاخ نيوناس كتأفئ فقادو أي نبرن انتهي دقا كدحنو إذي كبير يناب هيوتنا نتححزو بس هيوتنا انتهي متحزال لو نبل بس هيوتنا متحزال لو اتي انتهي كقطع الناس خيل كنحرق نخيل كنشنق نخيل كنشنقنا زغول انتهي حمام دخنت سدت استفلالي نقر السنتد أخوينو بمنفسه وعيني كنرئو كلنا بازي مقدزي تسفاز قرصو خينا خنركب يبلنان إزياء تامت شئتي تازت عامت قزي ناب أملاخ إن رعلون إن سليلون قزي يخون مالت لازم بخمسة مقد قرنا نسيوتنا كانت تححزون كانت أساسرون نخيل إنا أرأي تخال أي تزلا كاب أب سبباي بمغنيات سبباي أملاخ سوعكو ونسخ أمل لسلي أملاخ كما يقولوا خمس ملس وينما أملاخ كما يقولوا خمس ملس اللي إنا يوناس أب كبدي عسى بمخان أب كبدي عسى كله كم زبله كرمي أبتي كبدي عسى متاوجن نأملاخ كأزز كم زيك علينا نرئي كرمي صحاي برهان مرآيو أملاخ كما يقرهم زملسلو أكبد عسى خوينو أبتجهنم خوينو أبسلام خوينو أم مستنفاس زي بلو غوتا خوينو أملاخ كم زملسلو تزاربه أملاخ نحنا نابو بزنا كنت متكلنا صلوتنا كما يقرهم زقبللنا بزخنا الرجاجز نخينا كما يقرهم سمعنا ما لازم بقى ناس برهان صحي كرأي خلو أب وشتي كبدنا عسى خوينو أملاخ ملس خمزهابو تزاربه زين تا إزرئنا أتي زلع علينا إمنتو كساب كن منتاي أملاخ إمنت كم زجبره براب سببانا بشجرن كينكا أملاخ كذكر كلها أملاخ دم كساب كندي بس سببانا بشجرنان كم سمعنا نرئي زلنا مالتيو نزجن زرجاجس لنا أملاخ أب كله كم زغنة الرجاجس لنا أب عدي موتات أب عدي أبتي مع مقبحرون أملاخ كم زلوا أملاخ لما نتعسى عدالولو نتعسى ون معقوي هينو أملاخ كسل كم زلوا أملاخ كذكر كم زلوا إنا نرئن مالتي قال زن سوار قلنا يناس
መልስ ረኺብከ ንስኻ ድማ መለስካለይ እሱ ድማ መለሰለይ ኢሉ ክዛረብ ከሎ ከብዲ ዓሳ ኮይኑ እቲ ክሳብ ክንምንታይ እሙን ወይ ድማ እቲ ኮንፊደንስ ኣብ ኣምላኽ እምነት ከም ዝገበረ ኢና ንርኢ ማለት እዩ ኦልሬዲ ሕጂ ናብ ከብዲ ዓሳ ኣትየ ኣለኹ ጠፊእ ኣለኹ ኢሉ ምኸደነ እዩ ግን መገዲ ኣምላኽ ካልእ ዕላማን ንዕኡ ንኸድሕንን ስለ ዝነበረ ብእምነት ብትብዓት እቲ ኣብ ኣምላኽ ዘለዎ እምነት ኣረጋገፀ ኣምላኽ ድማ መለሰለይ እሱ ከዓ ሰምዐኒ መለሰለይ ብምባል ዝተዛረበ ማለት እዩ ስለዚ እምበኣር ክንፅሊ ከለና ናይ ጸሎትና መልሲ ሽዑ ዘይክንረክብ ንኽእል ኢና ግን ብእምነት እሙናት ኮይንና ኣምላኽ ከም ዝመለሰልና ጸሎትና ናብ ኣምላኽ ከም ዝበፅሕ ኣሚንና እንተደኣ ኸይድና ንሱ ነቲ ክህሉ ዝኽእል ነገር ወይ ድማ ናባና ክመፅእ ዘለዎ ነገር ኣብ ግዚኡ ነብሰዓቱን ክምልሰልና ከም ዝኽእል ኢና ንርእን እንምሃርን ማለት ኣብ ግዚኡን ኣብ ሰዓቱን ይምልሰልና ኣምላኽ እዚ እምበኣር እቲ ዓብዪ ተኣምር ዝተሰርሐን ዝተገብረን ኣብ ከብዲ ዓሳ ኮይንካ ጸሊኻ ኣምላኽ ከመይ ገይሩ ከም ዝምልስ ምፍላጥ ዮናስ ዕድል ኣይነበሮን ከተንፍስ እውን ንዛ ሰከንድ ትኸውን ዕድል ኣይነበረቶም ግን ነዚ ጸሎት እዚ ኣምላኽ ከም ዝመለሰሉ ኣብ ከብዲ ዓሳ ኮይኑ ተዛረበ እዚ ሓደ ዓብዪ ተኣምር ዓብዪ ነገር ኣምላኽ ክሳብ ክንዲ ምንታይ ዝዓቢ ነገር ከም ዝገበረሉ ኢና ንርኢ ማለት እዩ ኣምላኽ ግን ሰላም ሃቦ ጸሎቱ ድማ ምስትንፋስ ኮኖ ኣብቲ ምስትንፋስ ዘይነበሮ በቲ ጸሎት ገይሩ ኣስተንፈሰ ጸሎቱ ከም ምስትንፋስ ኮነ ካብቲ ከብዲ ዓሳ ኮይኑ በቲ ጸሎት ገይሩ ኣስተንፈሰ ኣምላኽ ናይ ጸሎት ቦታ ኣዳለወሉ ምሳና ከምስ ህይወትና ጨንቀና ከሎ ኣብ ፀቢብ ነገር ከነስተንፍሰሉ ዘይንኽእል ተስፋ ኣብ ዝቆረፅናሉ ናብ ኣምላኽ ክንምልስ ናብ ኣምላኽ ኩሉ ግዜ ምስ ኣምላኽ ክንህሉ ክንክእል ኣለና ኩሉ ግዜ ናብ ኣምላኽ ገጽና ክንጥምት ክንክእል ኣለና ናብ ኣምላኽ ገጽና ኣብ ዘይንጥምተሉ ግዜ ኣምላኽ እውን ናብ ጸሎትና ክንጥምት ኣይኽእልን ግን ኣብ ዝተረዳእናሉን ኣብ ፀገማን ኣብ ሽግርን ከም ዝወደቕና እውን ተደኣ ፈሊጥና ብኡ መሰረት ብኡ መንፅር ናብ ኣምላኽ ገጽና ክንጥምት እሞ ኣምላኽ ከዓ ንጸሎትና ክቕበሎ በዚ ነገር ክንርድኦ ንኽእል ኢና ኣምላኽ ይሰምዐና እዩ ናባና ናብ ህይወትና ክነምፅኦ ከለና ክንፅሊ ከለና ብዘይ ምጥርጣር ኣምላኽ ንጸሎተይ ይሰምዐኒ እዩ ኢልና ብተኣማንነት ብትብዓትን ብፅንዓትን ክንመፅእን ጠጠው ክንብልን ክንክእል ኣለና ስለዚ ኣምላኽ ንጸሎትና ኩሉ ግዜ እዩ ዝሰምዕ እቲ መልሲ ምናልባት ከምቲ ንሕና እንደልዮ ዘይክኸውን ይኽእል እዩ ከምቲ ንሕና ዘይንደልዮ ክኸውን ይኽእል እዩ ኣብ ግዚኡ ነብሰዓትን ግን እቲ ኣምላኽ ዝመደቦ ንኣብነት ኣብ ጭንቀትና መስተርሖት ሰላም ክፈጥረልና እንተደኣ ተኻኢሉ ሰላም እንረኽበሉ መገዲ እውን ክንርኢ ከለና ንሱ መልሲ ኣምላኽ ከም ዝኾነ ከነረድኦን ክንሪኦን ንኽእል ኢና ማለት እዩ እዚኣ እታ ሳልሰይቲ ከዓ እንታይ እያ ዝነበረት ኣብ ከብዲ ሲኦል ኮይነ ኣእወኹ ኣምላኽ ንዮናስ ስለምንታይ ኣብ ከብዲ ሲኦል ኮይነ ኣእወኹ ዝበለ እቲ ከብዲ ናይቲ ዓሳ ከም ሲኦል ተሓሲቡ ዘሎ ሲኦል ኩሉ ግዜ ናይ ሞት ቦታ ብጸልማት ዝተመልአ ምስ ኣምላኽ ርክብ ዘይብሎም ዝነብሩሉ ቦታ ወይ ድማ ብሓጢኣት ካብ ኣምላኽ ክንፍለ ከለና ንምግላጽ ማለት ብዘይ ምእዛዙ እቲ ኩሉ ነገር ዝበፅሖ ኣነ ስለ ዘይተኣዘዝኩ ናብ ኣምላኽ ስለ ዘይጠመትኩ ኣምላኽ ክሳብ ክንዲ ምንታይ ኣብ ኩሉ ሙሉእ ከም ዝኾነት እያ ኦምኒ ፕሬዘንት ትበሃል ኣብ ኩሉ ሙሉእ ማለት እዩ ከም ምዃኑ ምፍላጥን ምርዳእን ነዚ ነገራት እዚ እምበኣር ኣብ ሲኦል ኮይነ ኣእውኹ ናታ መልሲ እግዚኣብሔር ከዓ ንስኻ ከዓ ሰማዕካኒ ኣታ መልሳ ነዚኣ ግን እዚ ናይ
ትንቢታዊ ኩነት ወይ ድማ ትንቢታዊ አጋጣሚ ናይ ነብይ ዮናስ ዝተገብረ እቲ ትንቢት ካብ ክርስቶስ ኣብ ወንጌል ማቴዎስ ምዕራፍ 12:4 ክፉእን ዘማውን ወለዶ ትእምርቲ ክርኢ ደሊ ብምባል ዝገበሮ መልሲ ካብ ናይ ትእምርቲ ናይ ዮናስ ዝዓቢ መልሲ የለን ብምባል ከም ዝገለጾ ኣብኡ ክንሪኦ ንኽእል ኢና ማለት እዩ። ስለዚ እምበኣር እቲ ናይ ትንሳኤ ናይ ትንቢታዊ ቃል ወይ ድማ ናይ ትንቢታዊ አጋጣሚ ዝነበረ ይኸውን ማለት እዩ። ጸሎት ናይ ዮናስ ኣብቲ ከብዲ ዓሳ ክሳብ ክንዲ ምንታይ ከርእየና ከሎ ኣብቲ ከብዲ ዓሳ ኮይኑ ክጽሊ ከሎ እቲ ሓይሊ ናይ ክርስቶስ ናብ ኣምላኽ ከኣምኖ ክሰምዖ ከም ዝኽእልን ክምልሰሉ ከም ዝኽእልን ኣብ ከብዲ ዓሳ ኮይኑ ጸልዩ ኣምላኽ ድማ መለሰሉን ሰምዖን ክርስቶስ ድማ ናትና ባህርያት ብምሓዝ ኣብ ከርሲ መቃብር ወረደ ኣብ ከርሲ መቃብር ድማ ነቲ ናትና ሒዝዎ ዝኸደ ስጋ ሒዙ ተንስኡ ተላዕለ ሞት ክሕዞ ኣይከኣለን ስለዚ ትንቢታዊ ቃል ማለት እዩ ስለዚ እምበኣር እቲ ዮናስ ነቢይ ዮናስ ካብ ዓሳ መፀ ተነስሐ ንስሓ ኣብ ከብዲ ዓሳ ከሎ ንስሓ ገበረ ኣምላኽ ድማ መሓሮን ራህርሀሉን እዚ ናይ ምልክት ትንሳኤ ወይ ድማ ናይቲ ሬዘረክሽን ተባሂሉ እቲ ሙታት ዝተንስእሉ ክርስቶስ እውን ዓብዪ ምሳሌ ዝኾነ ይኸውን ማለት እዩ እዚ ናይ ቅዱስ አትናቴዎስ አሌክዛንድሪያ እንታይ ልዩ ሞት ንዮናስ ክሕዞ ኣይከኣለን ምክንያቱ ቃል ኣምላኽ ምስኡ ስለ ሞት ንክርስቶስ ኣጽኒዑ ክሕዞ ኣይከኣለን ምክንያቱ ባዕሉ ህይወት ስለ ዝነበረ ሕጂ ብዚአን ክልቲአን ክንፈላለየን ንኽእል ኢና ዮናስ ቃል ኣምላኽ ምስኡ ነበረ ክርስቶስ ግን ባዕሉ ህይወት ነበረ እዚ ከመይ ገይሩ ናብ ህይወትና ክመጽእ ይኽእል ሲን እቲ ሓጢአት ንዓና ልቢ ከም ናይ ልቢ ናይ ሲኦል ይኸውን እታ ሲኦል ሙታት እታ the soul that has died in sin እታ ብሓጢአት ዝሞተት ነፍሲ ንሳ ኣብ ጸልማት እያ ትነብር እዩ ማለት ምክንያቱ ብሓጢአት ተፈሊና ካብ ኣምላኽ ተፈሊና ንነብር እንተደሃሊና ኣብ ጸልማት ኢና ንነብር ዘለና ስለዚ ካብዚ ጸልማት እዚ ከውፀና ዝኽእል ብርሃን ዓለም ዝኾነ ክርስቶስ ናይ ኩሉ ብርሃን ዝኾነ ክርስቶስ ስለዝኾነ ናብ ክርስቶስ ክንመጽእ ግዴታ ይኾነና ናብ ክርስቶስ ከብርሀልና መታ ናብኡ ክንመጽእ እታ ምስ ህይወትና እታ ከነተሓዛ እዛ ሳልሰይቲ እታ ዝዓበየት ነገር ክንገብራ ዘላትና ብንስሓን ብጸሎትን ናብ ኣምላኽ ክንምለስ ከለና ኣምላኽ በዲለከ ኣምላኽ በዲለ ንሓጢአተይ ይቕረበለና ኢልና ብንስሓ ክንምጽእ ከለና እዩ እቲ ዋና ነገር ማለት ያታ ራብዐይቲ ናይ መወዳእታ እንታይ እያ ትብል ንሱ ከዓ ሰምዓኒ እቲ ምስማዕ ክበሃል ከሎ ኣብ መጽሓፍ ቅዱስ እቲ ፕራክቲካል አክሽን ዝበሃል ኣሎ በቃ ግብራዊ ዝኾነ ስጉብትታ እዚ እምበኣር እቲ ድምፂ ናይ ዓወት ወይ ድማ ናይ ትንሳኤ ምስማዕ ማለት ካልእ ጎይታ ንዮናስ ሰምዖ ነቲ ዓሳ ድማ ኣዘዞ እቲ ዓሳ መሰጋገሪ ናይ ህይወት ኮነ እዚ ዘንጸባርቐልና እንታይ እዩ እቲ ዓብዪ ዝኾነ ምስጢር ሞት ብሞት ተሰዕረ ዝብል ክርስቶስ ንሞት ብሞት ከም ዝሰዕረ ዝገልጸልና ማለት ዮናስ በኸየ ኣብ ከብዲ ዓሳ ኮይኑ በኸየ ኣምላኽ ከዓ ድምፂ ናይ ዮናስ ሰምዐ ካብቲ ከብዲ ባሕሪ ወይ ድማ ካብቲ ከብዲ ዓሳ ድማ ኣውፅኦ እዚ ናይ ዮናስ መዝሙር ኣብ ከብዲ ዓሳ ኮይኑ ዝጸለዮን ዝዘመሮን ንሕና ከዓ ክንዝምሮ ኩሉ ግዜ ክንዝምሮ ዝግበአና እዩ ምክንያቱ ድምፁ ተሰምዐ እዚ ድምፂ እዚ እንድሕር ተሰሚዑ ሞት ከዓ
ህላውነቱ የጥፍእ ማለት እዩ ኣብዚ ካብ መዝሙር ዳዊት ምዕራፍ 16 ፈቅዲ 10 ዘሎ ክንርኢ ንኽእልና 130 ካብ 1 ክሳብ 2 ዘለውን ክንርኢ ንኽእልና ናይ መወዳእታ ክንርኢ ሕጂ ቅልጥፍና እዚ ታሪክ እዚ ናይ ዮናስ ጥራሕ ዘይኮነ ናትና እውን ናይ ነፍሲ ወከፍና ከም ዝኾነ ክንርድኦ ይግብአና እዚ ፀበባ ኩሉ ግዜ ፃውዒት ናይ ኣምላኽ ብንስሓ ክንምለስ ስለ ዝደልየና እዩ እቲ ምምላስ ናይ ኣምላኽ ክምልሰልና እቲ ፕራክቲካል ኣክሽን ዝበሃል ወይ ድማ ግብራዊ ዝኾነ ስጉምቲ ኣምላኽ ናብ ሂወትና ይኣቱ እዚ ከዓ ዓብዪ መልሲ ይምልሰልና እቲ ሲኦል ዝበሃል እዚ ከዓ ቦታ ናይ ሓጢኣት ኣብ ሓጢኣት ንወድቀሉ እቲ ብሓጢኣት ወዲቕና ግን ንከይንተርፍ ናብ ክርስቶስ ገፅና ምስ ተመትና ብንስሓ ምስ ተመለስና ክርስቶስ ከዓ ነዚ ነገራት እዚ ክመልሰልና ወይ ድማ ክድምሰልናን ከጥፈአልናን ስለ ዝኽእል ብንስሓ ከዓ ክንመለስ ስለ ንኽእል ማለት እዚ እታ ምስማዕ ትብል እዚ እቲ ብስልጣን ኣምላኽ ካብ ሞት ናብ ሂወት ዘሰጋግረልና መገዲ ስለ ዝኾነ ብሕፅር ዝበለ ነታ ኩላ ክንብላ ፀናሕና በዚኣ ጌርና ነጠቓልላ ንኽእል ኢና ስለዚ እግዚኣብሔር ኣብ ዝወደቕናሉ ከተንስአና ዝኽእል ኣብ ፀበባና ክረድአና ዝኽእል ኣምላኽ ስለ ዝኾነ ከምቲ ንነቢይ ዮናስ ኣብ ከብዲ ዓሳ ኣትዩ ካብኡ ኣውፅኡ ሂወት ዝሃቦ ንዓና እውን ካብ ፀገምን ካብ ሽግርን ካብ ሓጢኣት ወዲቕና ኣብ ሓጢኣት ወዲቕና ንኸይንተርፍ ኣምላኽ ክሳብ ክንምንታይ ከም ዝረድአና በዚ መገዲ እዚ ክንርዳእ ንኽእል ኢና ክብሪ ንእግዚኣብሔር ኣቦን ወድን መንፈስ ቅዱስን ይኹን ሎሚ ኩሉ ሳዕ ንዘለኣለም ዓለም ኣሜን